ኣልኮላዊ መስተ ብቕዓት ምዝዋር ዘጉድል ጥራይ ዘይኮነ፣ የዒንትኻ፣ የእዳውካን ኣእጋርካን ኣብ ምውህሃድ እውን ዘዕንቅጽ እዩ። እዚ ማለት፣ ብመስተ ተሰኒፍካ መኪና ኣብ ትመርሓሉ፣ ዘይምውህሃድ ናይዞም ዝተጠቕሱ ኣብ ሓደጋ ክትበጽሕ ደቓይቕ ዝወስድ ምዃኑ እዮም ሞያውያን ክኢላታት ጥዕና ዝሕብሩ። እንተኾነ ግን፣ ኣብ ግዜ መስተ ጌጋ ኣረዳድኣ ኣብ መራሕቲ መካይን እንተሎ፣ እዚ ስዒቡ ዝግለጽ እዩ። ስትይ ይውዕሉ እሞ፣ ዋላ እታ ኣካላቶም ደኺማ ከላ ካብታ እንዳ ቤት መስተ ክወጹ ከለዉ፣ ኣብ ማኪና ጥራይ ኣየደይቡን እሞ፣ ማኪና እንድሕር ደይበ ከም ስርዓት ነቒሐ እየ ዝኸይድ ይብሉኻ። እዚ ግጉይ ኣረዳድኣ እዩ። መስተ ሰቲኻስ ከመይ ኢልካ ኢኻ ትነቅሕ? ምስ ነዊሕ ጉዕዞ ምትኻስ ክመጽእ እዩ፣ ምድቃስ ክመጽእ እዩ። እዚ እሞ ካብ ሓቂ ዝረሓቐ ጌጋ እዩ። ምኽንያቱ ዝበዝሑ ሕጂ ብዙሓት ኣለኹም ዝብሉኻ። ኣነ መስተ ሰትየስ ክንድዚ ካብ ከተማ ንከተማ ከማን ዘዊረ ከይደ ብሉኻ። በጋጣሚ ክትከዶ ትኽእል ኢኻ እምበሪ፣ ድኸይድ ሰብ የለን። ምስ ምንዋሕ ግዜ ግድን እዩ ሓደጋ ከጋጥም። እዞም ከምዚ ዓይነት ኣተሓሳስባ ዘለና ኣብ ሕብረተሰብና ግጉይ መረዳእታ እዩ ዘለና። እዛ ጉዳይ እዚኣ 10 ግዜ ደጋግምዋ መንእሰያት ኣለዉ። ኣብ ቤት መስተ ከለኹ እዩ ኣካለይ ዝደክም እምበር፣ ኣብ ማኪና እንድሕር ደይበ ከም ስርዓት እየ፣ ጥይት እየ ዝልወጥ ወይ ሓንጎለይ መሊሹ ትብርሃኒ ድብሉ፣ እዚ ግጉይ ኣረዳድኣ እዩ። ንቐጻሊ ከማን እዛ ጉዳይ እዚኣ ክንእረመላ ጥራይ ዘለና። እንድሕር ደኺምካ ዋላ ብጻይካ ዘሎ ካልእ ኣውቲስታ ተልዩ ኣብሬኒ ክትብሎ ትኽእል ኢኻ። ግን ኣብ ማኪና እንድሕር ደይበ ጽቡቕ ክዝውር ኢልካ ክትከይድ ዝኸፍኣ ሓደጋ እዩ ዝመጽእ ማለት እዩ። ንድሕነት ዜጋታት ሕጊ ትራፊክ ብግቡእ ነተግብር፣ ጽላልና እዩ ዋሕስና ዝሕብር። ሃዲእካ ምዝዋር ድሕነትካ ምሕላው እዩ። መስተ ሰቲኻ ምዝዋር ከኣ ንሓደጋ ምቅላዕ እዩ። ኣቐዲሞም ብሓደጋ ህይወቶም ዝሰኣኑ ወይ ከቢድ ሓደጋ ዘጋጠሞም ናይ ህይወት ተመክሮ ክኾኑኻ ይኽእሉ እዮም። ብዓቢኡ ንገዛእ ርእስኻ፣ ስድራኻ፣ ደቅኻ፣ ካብ ሕብረተሰብካን ካልእን ኣብ ውሽጢ ናይ ቋሕ ሰም ግዜ ክፈልየካ ዝኽእል ምዃኑ ምግንዛብ የድሊ። ንኽትዕልል ኢልካ ብሓንሳብ ብሓባር ኢኻ ትሰቲ። ኣብቲ ጉዕዞኻ ከኣ ብሓንሳብ ይኸውን። ስጋብ ሓደ ኣውቲስታ ምሳኻ ምስኡ ክሰትስ ንኣርባዕተ ንሰለስተ ገገዝኦም ዘብጽሓሉ ጉዳይ ኣሎ። ሕጂ እቶም ምስኡ ዘለና፣ ዋ፣ እዚ ሰብ እዚ ምሉእ ምሸት ምሳኻ ክሰቲ ኣምሲሉ፣ ማዕሬኻ ክሰቲ ኣምሲሉ። ማዕሬኻ ከዘዊሩ ገዛ ገዛ ከብጽሓካ ክእል ድዩ ንዓኻ? ሕጂ እቶም ምስኡ ንዕልል ዘለና፣ ምስኦም ንሰቲ ዘለና እዚ፣ ካብዞም ኩሎም ሓደስ፣ ዋ፣ ክስቶ፣ ምሳና ምሉእ ምሸት ሰቲ ምሳኻ። ሕጂ ንኹልና ከተብጽሓና ኣይትኽእልን ኢኻ። ገሌና ታክሲ ጌርና ንኸይድ። ወይ ከዓ ሕጂ ክዝውር ኣይትኽእልን ኢኻ፣ ታክሲ ጌርና ንኸይድ ኢልካ ዓገብ ናይ ምባል፣ ወይ ደኺሙ እንተልዩ ከዓ ኣካሉ ትሪኦ ኣለኻ፣ ኣብ ኣቃውምኡ ትሪኦ ኣለኻ። ስኡ ኢልካ ምስኡ ደይብካ ክትከይድሲ ዓገብ ክንብል ክንክእል ኣለና። ምኽንያቱ እሱ ጠፍእ ኣሎ፣ ንዓና ከዓ ኣጥፍኣና ኣሎ። ከምኡ እኮ ዘጋጠመ ኣሎ። ሰለስተ ኣርባዕተ ብሓንሳብ ጓዓዙ፣ ብሰንኪ ናቱ ንዑ ዓገብ ደይ ምባል ኣርባዕተ ሓሙሽተ ህይወት ጠፍአ ኣሎ። ገሊኦም ዝሞቱ፣ ገሊኦም ዝሰንከሉ ኣሎ። ኣርባዕቲኦም ዝስንክልሉ ጉዳይ ዘጋጠመ ኣሎ ማለት እዩ። ዋላ ኣብ ደቂ ኣንስትዮ ሒዝካ እውን ከምኡ ምኻድ ኣሎ። ዋላ እተን ደቂ ኣንስትዮ ከምኡ ክእርማ ክኽእላ ኣለወን። ስጋብ ናይ ሞት ሓደጋ ዘጋጠመን ኣሎ። ኣባላት ፖሊስ ትራፊክ ኣበየቦትኡ ንድሕነት ህዝቢ ምሕላውን ሕጊ ትራፊክ ንምኽባርን ዕለታዊ ኣብ ግዜ ለይትን መዓልትን ንጥፈታት ስርሖም የካይዱ። ኮይኑ ግን፣ ሸለልትነትን ፍርሕን ዘበገሶ ምኽንያት ብገለ መራሕቲ መካይን ምስኦም ዝተሰቕሉ ተሳፈርትን ዝሰማምዕሉ ሓሳብ እንተሎ፣ መስተ ሰትዮም ናብ መንበሪኦም ኮነ ናብ ዝተፈላለየ ቦታታት ንምዝንጋዕ ኣብ ዘምርሕሉ ግዜ ኣብ መንገዶም ፖሊስ ትራፊክ ምስ ዝርእዩ፣ መስተ ንኸይዕቀኑ ንምባል ኣንፈት መኪንኦም ናብ ዘይሕለፍ ቦታ ከቕንዑን ተሓቢኦም ክሓልፉን ኣብ ዘይተደለየ ሽግራትን ሓደጋን ከም ዝኣትዉን እዩ ዝሕብር ሓላፊ ቁጽጽርን መቕጻዕትን ፖሊስ ትራፊክ ዞባ ማእከል ኣቶ ኢሳቕ ያዕቆብ። ድራማ እዮም ዝገብሩ ገሊኦም። ንድሕነቱ፣ ንህይወቱ እቲ ፖሊስ ትራፊክ ደው ኢሉ እንዳሃለወ፣ ነታ ንመስተ ንኸይዕቀኑ ተባሂሎም ፍቐዱ ኣንጎሎ ክሃድሙ ሓድሩ። ምስኦም እውን ኣሎ ተሳፋራይ። ዓገብ፣ እንታይ ትገብር ኣለኻ ክንዲ ምባል ስኢልካ መዳም። ንህይወቶም እዮም ዝፃወቱ ዘለዉ። መስተ ሰቲኻ መሊሽካ ክትሃድም፣ ካብቲ ትራፊክ ክትሃድም ክትብል እውን ኣብ ከቢድ ሓደጋ ምእታው ኣሎ። እቲ ዝኸፍአ። እንታይ ምኽንያት ኣስቀርቡልካ? ካብ ገዛ ኣቦይ ካይፈልጠኒ፣ ኣደይ ካይትፈልጠኒ፣ ስድራ ቤተይ ካይፈልጠኒ። መይትካ ተትኸውን ከ፣ ካልእ ነገር ኣጋጢሙ ተትኸውን ከ፣ ካብዚኦም ክትሕባእ ኢልካ ህይወትካ ትሸይጥ ኣለኻ። ገለ ከዓ ዘይከውን መምኽንያት ኣቕርቡልካ፣ ኣይረኣኹኻን ኣየብሉ። ግን ንሕና ኣይንገድፎምን ኢና። ምክንያቱ እታ ታርጋ ኣብታ ሰዓት እቲኣ ተመዝጊቡ ኣሎ። እዚ ግን ናይ ምትሓዝ ጥራይ ዘይኮነ፣ ነቲ ንህይወትካ ትሸይጥ ከም ዘለኻ፣ ንህይወትካ ተጥፍእ ከም ዘለኻ ምፍላጥ ጽቡቕ እዩ። ፖሊስ ትራፊክ ሲ ንድሕነትካ እዩ ተገቲሩ ዘሎ ነው። ተዓቂንካ ኩሉ ማሊእኻ ምኻድ እዩ። እንተዘይኮይኑ ግን ሃዲምካ ካልእ ካልእ ምስኦም ተሳፊሮም ዝጸንሑኻ ደው በል፣ እንታይ ትገብር ኣለኻ? ወረ ክሃድሙ ከለዉ ገሊኦም ተትሪኦም ሓደገኛ ዋላ በየናይ ኣንጎሎ ኣትዉ ኣለዉ፣ በየናይ መንቀራቕሮ ኣትዉ ኣለዉ። ስኢሉ እቲ ሰብ ከዓ በዚ በዚ ብሎ እቲ ምስኡ ዘሎ ክንዲ ደው ኣቢልካ እንታይ ትገብር ኣለኻ? ብህይወትና ትፃወት ኣለኻ? ንዓ ሕጀምና ኣለዉ፣ እቲ ግቡእና ነማልእ ኢልና ሲ ክነሕይሎም ክንከላኸሎን ነቲ ፖሊስ ትራፊክ እውን ንድሕነቶም መወፍር ከም ዘሎ፣ ንጥቕሞም መወፍር ከም ዘሎ ተረዲእና በዚ ኣገባብ እዚ ተኸድና ዝበለጸ ኮይኑ ይስምዓኒ። ብዙሕ ብከምዚታት እውን ዘጋጥመና ሽግራት ኣሎ ማለት እዩ። ምጥንቃቕ እዩ መፍትሒ ካብ ምንዳይ፣ ኣብ ጎላጉል ጸበብቲ ቁርባታት ፍጥነት ንቐንስ። መስተን ሓደጋን ኣብ ዝብል ኣተኲርና ኣልዒልናዮም ዝነበርና ነጥብታት፣ ሓደ፣ ንመገሻ ቀረባ ኾነ ርሑቕ ኣብ ትገሸሉ እዋን ወይ ኣብ ትጓዓዘሉ መስተ ሒዝካ ምኻድን ምስታይን ንሓደጋ ዘቀላጥፍ ምዃኑ እዩ ዝጥቀስ። ካብዚ ንባጽዕ ክኸዱ እንተኾይኖም እንጂ ኣብ ኣስመራ ምጅምርዎ እቲ መስተ፣ ስጋብ ባጽዕ ንኣቱ ደኣ እንታይ ኣብ ማኪና ዘይንጽዕን ዝሑል ኣዝሒልና ተማሊእና ንኸይድ። እቲ ኣውቲስታ በዚ ዝውር ኣሎ። እቶም ዕሩኽቱ በዚ እንዳሰትዩ ይኸዱ ኣለዉ። እሱ ኸዓ ማዕሪኡ ከፊቶም ከኣ ህብዎ ወረ፣ ንኸይድ። ኣብ መገዲ ሕጂ ሓደጋ የጋጥም። ክንደይ ሰብ እዩ ለኪሙ ዝጠፍእ ዘሎ? እቲ ሙዚቃ ዓው ኣቢልካ እውን ንባዕሉ ሽርሸራ ፈጥረልካ፣ መሊሽካ ቋዕቋዕታ ገብር፣ ረስን እቲ ኣውቲስታ ናህሪ ኣይቆጻጸሮን እዩ። ነቲ ናህሪ እውን መስተ ኣሎ፣ በዚ ዋዕዋዕታ ኣሎ፣ በዚ ዕላል ኣሎ፣ ኣበይ ናይ ኣንጎሎ ኣዝሒሉ ክጠውያ ዝግብኦ ኣይርድኦን እዩ፣ ሕጂ ዋህልም ይብል። እዚ ሕጂ እቲ ዝኸፍአ ክንነቕሓሉ ዝግባኣና እዩ። ምኽንያቱ እንድሕር ባጽዕ ክዘናጋዕ ትኸይድ ሃሊኻ፣ ከረን እንድሕር ትኸይድ ሃሊኻ፣ ሰላሕ ኢልካ ብጥዑይካ ኣብታ ትዕርፈላ ቦታ እሞ ትኸይድ፣ ማኪናኻ ዓሽካ፣ መደቀሲኻ ሓሽካ፣ ሽኡ ክትዘናጋዕ ትኽእል ኢኻ። ማኪና ኣብ ዘይትንቀሳቐሰሉ። ኣብ ማኪና ምጽዓን ጥራይ ዘይኮነ፣ እንታይ ኣሎ? ካብዚ ሕጂ ንባጽዕ እንድሕር ክኸዱ ኮይኖም፣ ካብዚኣ ምስ ወረዱ ነፋሲት ትሰትዩ። ካብ ነፋሲት ጊንዳዕ፣ እንዳዕረፍና ኢና፣ እንዳቐሲልና ኢና ንኸይድ እንዳተባሃለ ኣሎ። ጋሕቴላይ ኣለካ፣ ኣብኡ እንዳሰተዩ ይኸዱ። ኣብ መወዳእታ ባጽዕ እንታይ ኮይኖም እዮም ዝኣትዉ እዚኦም? ተዳኺሞም። ወይ ከዓ ኣብ መገዲ ገለ ኣጋጢሞም ኣሎ ማለት እዩ። ወይ ክጸድፉ እዮም፣ ወይ ካልእ ሽግር ከጋጥሞም እዩ። ብሰላም ተኣትዮም ከዓ ኣብ ባጽዕ ረሲኖም ኣትዮም ኣለዉ። ሽኡ ኣብኡ ምስ ኣተኻ እውን ብዙሕ ዕንክሊል ኣሎ። ንህይወትካን ህይወት ምሳኻ ዘለውን ኣብ ሓደጋ ትእትዎም ኣለኻ እሞ፣ ነዚ ከምዚታት እውን ክንነቕሓሉ ክንክእል ኣለና። ክትዘናጋዕ ክትገይሽ ትኽእል ኢኻ፣ ከተማ ክትቅይር ትኽእል ኢኻ። ከይድካ ብጥዑይካ ግን ኣብታ ከተማ መደቀሲኻ፣ ማኪናኻ ዓሽካ፣ ተዘልየካ ዓቐን ወሲድካ ተዘናጊዕካ ክትዕርፍ ትኽእል ኢኻ። እንተዘይኮይኑ ግን በዚ ዝኽየድ ዘሎ፣ ብፍላይ ኣብ መንእሰያት ዘሎ ሕጂ መዓት መዓት ክስታያት ኢኻ ትርኢ ዘለኻ። ምስ ሓተትካዮም ብዙሕ ዕላላት እዮም ዝዕልሉኻ። ፍጥነት ንቐንስ ንድሕነት ዜጋታት፣ ሕጊ ትራፊክ ብግቡእ ነተግብር፣ ጽላልና እዩ ዋሕስና ዝሕብር። ልዑል ዓቐን ኣልኮላዊ መስተ ዝሰተዩ እሞ ብዓንቀጽ 5(3) ሀ ተኸሲሶም ናብ ቤት ፍርዲ ዝቐረቡ ክሱሳት ግቡእ መቕጻዕቲ ከም ዝወስዱ ይግበር። ብመሰረት ገምጋም ስታስቲካዊ ሓበሬታ ፖሊስ ትራፊክ ዞባ ማእከል፣ ኣብ ውሽጢ ወርሒ ታሕሳስ 2024 ልዕሊ 65 ዝበጽሕ፣ ኣብ ዓመት ድማ ልዕሊ 380 ብሰንኪ መስተ ሓደጋ ከም ዝተፈጸመ እዩ ዝሕበር። እዚ ከም ኣብነት ዝወሰድናዮ ኮይኑ፣ ብመንጽር ናይ ዓመታዊ ዝግበር ገምጋም ሓበሬታ ድማ በዚ ናይ ሓደ ወርሒ ምልካዕ ይከኣል እዩ። ንሓፈሻዊ ዝርዝሩ ኣብ ስታስቲካዊ ጸብጻብ ትራፊካዊ ሓደጋታት ምርኣይ ዝከኣል እዩ። ብገምጋም ክረአ እንከሎ ግን ብመስተ ኣዝዩ ዝተጋነነ ሓደጋታት ይብእስ ከም ዘሎ እዩ ዝሕበር። ኣብ 2023 ከመይ ነይሩ፣ ኣብ 2024 ከመይ ነይሩ ክንብል እንተኾይንና፣ ኣብ 2023 ሕጂ ብዝሒ መስተ ሰትዮም ሓደጋ ዝፈጸሙ 88 ነይሮም። ሞት ክንደይ ነይርና? ሓደ፣ ከቢድ 14፣ ኣብቲ ስታስቲክስ ናና ማለት እዩ። ቀሊል 17፣ ዕንወት 1,700,000 ከባቢ ዕንወት ተፈፂሙ ማለት እዩ። ናይ 2024 ከዓ ንረኣዮ። ሓደጋ ክንደይ ነይሩ? 108። ኣብቲኣ 88 ነርና። ሞት ክንደይ ወሲኹ? ኣርባዕተ። ኣርባዕተ ነይሩ። ከቢድ 14፣ ቀሊል 27። እቲ ዕንወት ከዓ ናብ 2 ሚልዮን ገፁ ከባቢ ከይዱ ማለት እዩ። ሕጂ ፍልልይ ርእዮ ኣብዚ 2023፣ 2024፣ እቲ ናይ ሓደጋ እንዲ ልዕሊ ኩሉ ዘሰክፈካ ሞት ኣለዎ፣ ስንክልና ኣለዎ፣ ዕንወት ናይ ስድራ ቤታት ኣሎ። ብዝሒ ፍልልይ ክንደይ ኣምፂኡ? ካብ 2023 ናይ 24 20 ወሲኹ። ኣብ 2024 ብ20። ሞት ብሰለስተ ወሲኹ። ከቢድ እኳ ኣብ ዝነበሮ ኣሎ፣ ቀሊል እውን ብ10 ወሲኹ። እቲ ዕንወት እውን ምስኡ 247,150 ናቕፋ ፍልልይ ኣርእዩ። ሕጂ ርእዮ፣ ካብ ግዜ ናብ ግዜ እንዳወሰኸ ይኸይድ ኣሎ። ክንዲ እንዳቐነስና ንመፅእ እንዳወሰኽና ንኸይድ። እቲ መስተ ሰቲኻ ማኪና ምዝዋር ብ20 ወሲኹ ክንብል ከለናስ ቀሊል ኣይኮነን። ህድእ ኢልና ንምራሕ፣ ህድእ ኢልና ንኺድ፣ ህድእ ኢልና ንዘውር፣ ጉዕዞና ሕብረተሰብ ብሓፈሻ፣ ወለዲ ኸኣ ብፍላይ፣ ካብቲ ክነቕሕሉ ዘለዎም መንገድታት ሓደ፣ ንደቆም ከማእዝኑ፣ ኣፍልጦም ኣብ ሕጊ ከመሓላልፉ፣ ካብ ጌጋ መገዲ ክኣልዩን ዝረኣይዎ ኣሰካፊ ነገራት ሓበሬታ ክህቡን ምስ ፖሊስ ምትሕብባሮም ከዛይዱን እዮም ኣባላት ፖሊስ ትራፊክ ዝመኽሩ።